ወመንፈስ ቅዱስ ኣሐዱ ኣምላክ ኣሜን። ኣሜን። ህያው ዝኾነ እግዚኣብሔር ኣምላኽና እንዳወዓለ እንዳሓደረ እንዳመገበ ዝናብየና ዘሎ ንሱ እዩ እሞ ስሙ ንዘለኣለም ዝኸበረን ዝተመስገነን ይኹን። ሙሉእ ጥዕና ሂቡ ሰሪሕና ከም ንኣቱ ወፊርና ከም ንምለስ እንዳገበረ እንዳንቀሳቐሰ ዝፈቐደልናን ህይወት ዘውህበናን ዘሎ ንሱ እዩ እሞ ስሙ ሎምን ንዘለኣለም ዝኸበረን ዝተመስገነን ይኹን። ብክርስቶስ ክርስትያን፣ ብወልድ ውሉዳን፣ መንፈስ ቅዱስ መንፈሳውያን ዝተሰመኹም ኣፍቀርቲ ቅድስቲ ድንግል ማርያም፣ ተማሓፀንቲ ንቅዱሳን መላእኽቲ፣ ደቂ ዓዶም ንቅዱሳን፣ ከመይ ቀኒኹም? ከመይ መጺኹም? ከመይ ከ ጸኒሕኩም? ኣሜን። እግዚኣብሔር ይመስገን ኢልና ክነመስግን ዝፈቐደ ንሱ እዩ እሞ ስሙ ሎምን ንዘለኣለም ዝኸበረን ዝተመስገነን ይኹን። ሕራይ እምበኣር ንሕና ደቂ ሰባት ነቲ ድኽመትና ፈሊጥና ናብዚ ቅዱስ ስፍራ ቅዳሴ ክንረክብን በረኸት ክንረክብን ስለ ዝፈቐደልና እግዚኣብሔር ኣምላኽና ዝኸበረን ዝተመስገነን ይኹን። እምበኣር ኣነ ንስኻትኩምን ብመልክዕ ቅዳሴ ክነመስግንን ክንቅደስን ጸኒሕና፣ ሕጂ ኸኣ ብመልክዕ ቃሉ እግዚኣብሔር ኣምላኽ ክምህረና እዩ። ንዓይ ብጠጠወይ ንዓኹም ብኾፍኩም ዝምህር እግዚኣብሔር ኣምላኽ እዩ። ስለዚ እቲ ቃል ወይ ድማ ናብቲ ቃል ናይ እግዚኣብሔር ክነድህብን ነቲ ቃል ሰሚዕና ድማ ክንነብረሉን ብመገዲ እግዚኣብሔር ከኣ ክንመላለስን ናይ እግዚኣብሔር ሰናይ ፍቓድ ይኹነልና። ሕራይ እምበኣር ቅድሚ ናብቲ ምዱብ ኣርእስቲ እግዚኣብሔር ዝፈቐዶ ምኻድና ንበረኸት ክኾነና ናይ ቅዱስ ሚካኤል ተኣምር ግልጽ ኣቢልና ክንሓልፍ ኢና። ተኣምር ቅዱስ ሚካኤል በዚ ሎሚ 12 መስከረም ናይ ቅዱስ ሚካኤል በዓል እዩ። 12 መስከረም ዝገበሮ ቅዱስ ሚካኤል እንተልዩ ኣቦና ቅዱስ ሲኖዶስ ዝተባህሉ ኣቦ ወይ ድማ ጻድቕ ኣቦ ነይሮም። እዞም ኣቦ እዚኦም ብመገዲ እግዚኣብሔር ዝመላለሱ፣ ትእዛዝ እግዚኣብሔር ዝሓለዉ ማለት እዩ። 10 ትእዛዛት እግዚኣብሔርን ሽዱሽተ ቃላት ወንጌልን እንዳፈጸሙ ዝጓዓዙ ዝነበሩ ኣቦ፣ እሞ ኸዓ ምስ ናይ ሃብትን ምስ ናይ ንግስነትን ዝነበሩ ኣቦ እዮም። በዓል ንጉስ ንግስነት ኣለኒ እንድዩ፣ ሃብታም እንድየ ኢሎም ብትዕቢት ብሃብቶም ከይተጃሃሩ ትሕት ኢሎም ዝኸዱ ዝነበሩ ኣቦ እዮም። እዞም ኣቦ እዚኦም ካብ መዓልታት ሓደ ግዜ ቅዱስ ሚካኤል ናብ መንበረ ክርስቶስ ሒዝዎም ከደ እዩ። በዚ መዓልቲ እዚ፣ በዚ ዕለት እዚ ናብ መንበረ ክርስቶስ ሒዝዎም ዝኸደ፣ ነቲ መንበረ ክርስቶስ ልክዕ ብተመስጦ ከም ዘርኣዮም በዚ ዕለት እዚ ናይ ቅዱስ ሚካኤል ዕለት በዚ በረከት ናይ ቅዱስ ኣቦና በረኸቱ ምሳና ይሕደር። ሕራይ ከም ተወሳኺ ድማ በዚ መዓልቲ እዚ ንነቢ ኢሳያስ እንታይ ዝገበረሉ እዩ? ካብቲ ተኣሲርዎ ዝነበረ ንኽፈትሖ ኢሉ ዝተላእኸሉ መዓልቲ እዩ። ምኽንያቱ ነቢ ኢሳያስ ከም ዝንፈልጦ፣ "እንሆ ድንግል ክትጠንስ እያ፣ ወዲ ክትወልድ እያ፣ ስሙ ኸኣ ኣማኑኤል ክትብሎ እያ፣ ስሙ ኸኣ ትርጉሙ ኸኣ ኣምላኽ ምሳና ማለት እዩ" ኢሉ ዝተነበየ እዚ ቅዱስ ዝኾነ ኣቦ ካብቶም ዓበይቲ ነቢያት፣ እዚ ንእግዚኣብሔር ዝበደለሉ ግዜ ነይሩ እዩ። ኣብቲ ዘመን እቲ፣ ኣብቲ ግዜ እቲ እሱ ዝነበረሉ ግዜ ማለት ሓደ ንጉስ ነበረ። እቲ ንጉስ ከኣ በቲ ንግስነቱ ተኣማሚኑ ወይ ድማ በቲ ንግስነቱ ተመኪሑ ነቶም ኣገልገልቲ እግዚኣብሔር ንካህናት ከይተረፈ ክእዝዝ ወይ ድማ ኣብቲ ናቶም ስርዓት ኣትዩ ከመሓድሮም ኣብ ዝጀመረሉ ግዜ እምበኣርከይ ከምዚ ኢልዎ፣ "ኣነ ዝበልኩኹም ትሰምዑ፣ ከምዚ ግበር ተኢለኩም፣ እስቶ ይቀድስ፣ እስቶ ይትረፍ እንዳበልኩም ባዕለይ ነቲ ስርዓተ በቃ ኸላስ ክእዘኩም ግቡእ እዩ። ምኽንያቱ ኣነ ንጉስ እየ። ስለዚ ንጉስ ዝኾንኩ ንኹሉ ከመሓድሮ ይግብኣኒ እዩ፣ ልዕለይ የለን" ክብል ነቶም ካህናት ተዛረቦም ይብል። ስለዚ ኣብዚ ግዜ እዚ እምበኣርከ ካህናት ዝመለስዎ እንተልዮም ከምዚ ኢሎሞ፣ "ወ ንጉስ፣ ንስኻ ልክዕ ክቡር ኢኻ፣ ስልጣን ኣለካ፣ ነዚ ህዝብኻ ንስኻ እተመሓድሮ ኩሉ ብትሕቴኻ ይግዛእ። እንተኾነ ግን" እንታይ ኢሎሞ? "ስልጣንካ ካብ ክህነት ኣይዓብን እዩ። ስልጣንካ ካብ ክህነት ኣይዓብን እዩ። ምኽንያቱ ናትካ ስልጣን ናይ ምድሪ ስልጣን እዩ፣ ናይ ክህነት ስልጣን ግን ናይ ሰማይ እዩ" ኢሎሞ። ንሕና ኣብዚ መሬት ዝኣሰርናዮ ኣብ ሰማይ እሱር ይኸውን፣ ኣብዚ መሬት ዝፈታሕናዮ ከዓ ኣብ ሰማይ ፍቱሕ ይኸውን። እዚ ስልጣን እዚ ብእግዚኣብሔር ዝተዋሃበና እዩ። ስለዚ ክንዲ ክህነት ስልጣን የብልካን እሞ ክትእዘና ኣይትኽእልን ኢኻ ክብሉ ኣብዚ ግዜ ዝመለሱሉ። እምበኣርከ እዚ ንጉስ ከምዚ በለ፣ እምበኣርከ እቲ ስልጣን ካብ ንጉስ ናይ ክህነት ዝዓቢ እንድሕር ኮይኑ፣ ኣነ በቦይ ካብ ነገስታት እየ፣ በደይ ከዓ ካብ ካህናት ስለ ዝውለድ ይግባኣኒ እዩ እቲ ክህነት እውን ክብል ብድፍረት ናብቲ ቤት መቕደስ ኣተወ። ምክንያቱ እዚ ቦዝ እንታይ ይብል ኣሎ? በቦይ ካብ ነገስታት እየ፣ በደይ ከዓ ካብ ካህናት እየ። ስለዚ ኣደይ ካብ ካህናት ስለ ትውለድ፣ ስለዚ እዚ ቤት መቕደስ ክዓጥን እውን ይግባኣኒ፣ ካህን ክኸውን እውን እቲ ስልጣን ይግባኣኒ ብምባል ክዓጥን ብድፍረት ነቲ መዕጠኒ ወይ ድማ ነቲ ናይ ዕጣን ሒዙ ኣተወ። ምስ ኣተወ እምበኣርከ እግዚኣብሔር ተቖጥዐ፣ ለምፂ ገይሩ ከዓ ሃረሞ፣ ኣካላቱ ከዓ ተበላሸወ። በዚ ሰንቢዱ ከዓ ተመልሰ። ብድሕሪኡ እዚ ግዜ እዚ እምበኣርከ ነቢ ኢሳያስ ነይሩ። እዚ ነቢ ኢሳያስ ኣብቲ ግዜ እዚ ዝስምዑ ዝነበሩ ንነገስታት ዝግስፁ ዝነበሩ መን እዮም? ነቢያት እዮም ነይሮም። ንኣብነት ነቢ ሙሴ፣ ነቢ ሙሴ መሪሕዎም ዝኾነ ነገር እናገሰፀ ኣብ ቅድሚኡ ክቆም ዝኽእል የለን። ብሓይሊ ብድፍረት ኣብ ቅድሚኡ ክቆም ዝፍትን ከዓ መሬት ተቐዲዳ ትውሕጦ ነበረት። ብድሕሪኡ ንበዓል ነቢ ኤልያስ፣ በዓል ነቢ ኤልያስ እውን ከምኡ ሓዊ ሰዲዶም የርዕድዎም ስለ ዝነበሩ ነገስታት እንታይ ይገብርዎም ነይሮም? ይእዘዝዎም ነይሮም እዮም። ስለዚ ንነገስታት ብነቢያት እዮም ዝግሰፁ ነይሮም። ከምኡ ድማ ነቦና ዳዊት ንሕሪናዮ ነቢ ናታን እዩ። ነቢ ናታን ንስኻ በዓልቲ ሓዳር ስለ ዝደፈርካ ንእግዚኣብሔር ስለ ዘቖጣዕኻ፣ ስለዚ እግዚኣብሔር ብኣኻ በዲልካዮ ኣለኻ እሞ ብኣኻ ተቖጢዑ ኣሎ፣ ስለዚ ክቐፅዓካ መዲቡ ኣሎ ኢሉ እሱ መልእኽቲ ካብ እግዚኣብሔር ዘምፀኣሉ ብመገዲ እግዚኣብሔር ገይሩ ዝቆፅዖ እውን እሱ ነቢ እዩ። ከምኡ ድማ ነቢ ኤልያስ፣ ከምኡ እንዳበልና ኤልሳዕ እንዳበልና ነቢያት እዮም። እምበኣርከ እዚ ካብቶም ዓበይቲ ነቢያት ነቢ ኢሳያስ ስቕ ኢሉ ረኣየ። እዚ ንጉስ እዚ ደፊሩ እንዳኣተወ ከሎ እቲ ቤተ መቕደስ ስቕ ኢሉ ረኣዮ። እምበኣርከ ሽዑ እግዚኣብሔር ከዓ ብክልቲኦም ተቖጥዐ፣ በቲ ንጉስን በዚ ነቢ ኢሳያስን ማለት እዩ። ምክንያቱ እዚ መምህር ወንጌል፣ እዚ ኣስተምሃሪ፣ መገዲ ቅንዕና፣ መገዲ እግዚኣብሔር ዝመርሕ ዝነበረ ኣቦ ሕማቕ እንዳገበረ ኣብ ዘይምልከቶ እንዳኣተወ እዚ ንጉስ ኣብ ዘይስልጣኑ፣ ኣብ ዘይ ቤት መቕደሱ ክዓጥን ዘይግብኦ ክንሱ እንዳኣተወ ስቕ ኢሉ ስለ ዝረኣየ እግዚኣብሔር ነቲ ስልጣኑ ወይ ድማ ነቲ ትምህርቲ ናይ ወንጌል፣ ነቲ ዝነበሮ ዝነበረ ትንቢት፣ ነቲ ዝነበሮ ዝነበረ መንፈስ ቅዱስ ተመሪሑ ብእግዚኣብሔር ንሱ እቲ ጸጋ ተገፈ። ተገይፉ ንኽንደይ? ን3 ዓመትን 6 ወርሕን ተገፈ። 3 ዓመትን 6 ወርሕን ጸጉኡ ስለ ዝተገፈ ክምህር ኣይክእል፣ ክንበ ኣይክእል ኮይኑ። ምክንያቱ እቲ ፍልጠቱ ኩሉ እግዚኣብሔር ስሒብዎ ማለት እዩ። እዚ ሰብ እዚ ኖርማል ካብቶም ዘይፈልጡ ህዝቢ ኮይኑ ይጓዓዝ ነይሩ 3 ዓመትን 6 ወርሕን። እምበኣርከ ኣብዚ ግዜ እዚ እምበኣርከ እግዚኣብሔር ኩሉ እቲ ትዕግስቱን እቲ ዓቕሉን ርእዩ እንታይ ገብሮ ደልዩ? ናብ ቦትኡ ክመልሶ ደልዩ። ይኣኽሎ እዩ። 3 ዓመትን 6 ወርሕን ቀፂዐ እሞ ይኣኽሎ እዩ። ኣገልጋሊ ሚካኤል ኪድ እንታይ ግበሮ? እቲ ጸጉኡ ምለሰሉ ኢሉ በዛ መዓልቲ እዚኣ ተላኢኹ ናብ ነቢ ኢሳያስ ጸጉኡ ዝመለሰሉ ዘበሰሮ ግዜ እዩ። በረከት ናይ ቅዱስ ሚካኤል ምስ ኩላህና ይኹን። ሕራይ እምበኣር ከም ፍቓድ እግዚኣብሔር ሎሚ እንመሃሮ ኣርእስቲ ካብ ወንጌለ ማቴዎስ ምዕራፍ 18 ፍቕዲ 3 ክኸውን እዩ። እቲ ሃይለ ቃል ከምዚ ይብል፣ "እንተ ዘይተመለስኩም ከም ህፃናት እውን እንተ ዘይኮንኩም ናብ መንግስቲ ሰማያት ከቶ ከም ዘይትኣትዉ ብሓቂ ይብለኩም ኣለኹ" ይብል እቲ ሃይለ ቃል። ስለዚ እዚ ቃል እዚ መን ኢልዎ፣ መን ጽሒፍዎ ንዝብል ከዓ ነቲ ቃል ዝጸሓፎ ካብቶም ኣርባዕተ ወንጌላውያን ወንጌላዊ ማቴዎስ እዩ። እቲ ቃል ዝበሎ ግን ባዕሉ መድሓኒና ጎይታና ኢየሱስ ክርስቶስ እዩ። ምክንያቱ እዞም ደቂ ሰባት እዚኦም ተኸራኺሮም እዮም። መን ይዓቢ፣ መን ይዓቢ እንዳበሉ ኣብ ተኸራኸሉ ግዜ እግዚኣብሔር ምስ ሰምዖም እዚ ሃይለ ቃል እዚ ኢልዎም ማለት እዩ ጎይታ። ናብ መንግስቲ ሰማያት ክኣቱ ዝኽእል እቲ ከም ቆልዓ ኮይኑ ዝምለስ ጥራይ እዩ። ምክንያቱ ቆልዓ ኣቦኡ ይቐጽዖ፣ ኣዲኡ ትቐጽዖ፣ ከምኡ ድማ መሳቱ ይሃርምዎ፣ ከምኡ ዓበይቲ ሰባት እውን ገለ ክብድል ከሎ ንደቆም ክሃርመሎም ከሎ እውን ይሃርምዎ እሞ ይበኪ እሞ ጸኒሑ ድሕሪ ሰዓት ወይ ድማ ድሕሪ መዓልቲ ጸኒሑ ግን እንታይ ገብሮ? ይርስዖ ማለት እዩ። ምጽእ ኢሉ እንታይ ይብል? ባባየ፣ ማማየ፣ እስቶ ሓወይ፣ እስቶ ዓርከይ ንኺድ ንጻወት ኢሉ ይርስዖ፣ እቲ ዝሃረሞ፣ እቲ ተቐጥቀጥዎ ማለት እዩ። ልክዕ እግዚኣብሔር ከዓ ጎይታና ኢየሱስ ክርስቶስ ከዓ ነዚ ቃል እዚ ዝብል ዘሎ። ልክዕ ንሕና ብዕድመ እኳ ዓበይቲ እንተኾንና፣ ዝሸምገልና እንተኾንና፣ ሰብ ሓዳር እኳ እንተኾንና፣ ግን በተሓሳስባና እንታይ ክኸውን ኣለዎ? ልክዕ ከም ህፃን ክኸውን ኣለዎ ይብል ኣሎ። ምኽንያቱ ንሕና ንእግዚኣብሔር መንግስተ ሰማያት ክንወርስ እንተኾይና፣ ወረስቲ ናይ እግዚኣብሔር ኢልና ዝተሓረና ካብ ኮና፣ እንታይ ክንገብር ኣለና? ልክዕ ከም ህፃናት ተመለስቲ ክንኮን ኣለና። ሰባት ክውድሉና ይኽእሉ እዮም። ሰባት ክፀርፉና ይኽእሉ እዮም። ሰባት ከሳቕዩና ይኽእሉ እዮም። ግን እንታይ ክንኮን? ክንሕዞም የብልናን፣ ክንሕዘሎም የብልናን። ምኽንያቱ ቂምታ ኣብ ልብኻ እንድሕር ትሕዝ ኮንካ፣ ብኽፍኣት ኣብ ውሽጥኻ ዝሓድር እንተኾይኑ፣ ምስ እግዚኣብሔር ርክብ የብልካን። ምኽንያቱ ኣነ እግዚኣብሔር ኣነ ፍቕሪ እየ ኢሉ። እንዳጎረፉኒ ከለዉ፣ እንዳሳቐዩኒ ከለዉ፣ እንዳፀረፉኒ ከለዉ እንታይ ይገብር ነይረ? ስቕ ኢለ ዝዕዘብ ነይረ ኢሉ። ንዝፀረፉኒ ኣይመለስኩሎምን፣ ንዝሃርሙኒ ዝነበሩ እውን ምላሽ ኣይሃብኩምን። ስቕ ኢለ እየ ተገሪፈሎም፣ ስቕ ኢለ ተፀሪፈ፣ ክሳብ መስቀል ተሰቒለሎም። ስለዚ ልክዕ ንስኻትኩም ከዓ ከምኡ ኩኑ፣ ለዋሃት ርህሩሃት ኩኑ። ነቲ ዝበደለኩምን ነቲ ንዓኹም ዝፀርፍን ሕማቕ ዝገብርን ከዓ እቲ ፍርዲ ካባይ ዝቕበሎ እሞ ብኡ ኣይትጨነቑን ኣይትሸበሩን ይብል እግዚኣብሔር ማለት እዩ። ስለዚ ከምዚ ዓይነት ሰባት ክንከውን ይግባኣና። ንስኻትኩም ኣብ ልብና ቂምን በቐልን ክንሕዝ ኣይግባኣናን። ተቐየምቲ፣ ሓራቓት፣ ተቖጥዕቲ ክንከውን ኣይግባኣናን። ምኽንያቱ ደቂ ሰባት ከማና ድኹማት ምዃኖም ኩሉ ወዲ ሰብ ከነስተውዕል ይግባኣና። ሰብ ድኽመት ኣለዎ፣ ጽባሕ ንግሆ እውን መዋቲ እዩ። ነባሪ ከም ዘይኮነ፣ መዋቲ ምዃኑ፣ ገባሪ ሓዳግን ከም ዘይኮኑ፣ ንሱ መንግስተ ሰማያት ከም ዘይእቱ፣ ንሱ ምሳኻ ናብ መሬት ክወርድ ከም ምዃኑ፣ ኣብ ምድሪ መሽሚሹ ከም ዝሰርሕ፣ ጽባሕ ኣብቲ ዝመጽእ ፍርዲ እውን ምሳኻ ቆይሙ ፍርዲ ከም ዝወሃብ ምዃኑ መጠን ፈሊጥካ ብሰባት ክትቁጣዕን ክትኩርን ክትቅየምን ኣይግባኣናን፣ ኣይግባኣካን፣ ኣይግባኣክን። ስለዚ ኣነ ንስኻትኩም ከምዚ ዓይነት ሰብ ክንከውን ይግባኣና። ከምኡ ድማ ኣብ ወንጌለ ማቴዎስ ምዕራፍ 23 ፍቕዲ 11 ክሳብ 12 እንተሪእና እውን ከምዚ ዝብል ሓይለ ቃል ኣሎ። እቲ ርእሱ ዘልዕል ክሓስር እዩ፣ ርእሱ ዘትሕት ከዓ ልዕል ክብል እዩ። እሞ እቲ ካባኻትኩም ዝዓበየ ኣገልጋሊኹም ይኹን ይብል። ስለዚ እንታይ ይብል ኣሎ? እቲ ርእሱ ልዕል ዘብል እሱ ትሕት ክብል እዩ፣ ክዋረድ እዩ። እቲ ርእሱ ኣትሕት ዘብል ግን ንሱ እንታይ ክኸውን እዩ? ልዕል ክብል እዩ እሞ፣ ስለዚ እቲ ካባኹም ክዓቢ ኢሉ ዝፍትን ንሱ ኣገልጋሊ ይኸውን። እዚ ናይ መን እዩ? ትእዛዝ ናይ እግዚኣብሔር ማለት እዩ። እቲ ልዕሌኻ ኣነ ሃብታም እየ፣ ልዕሌኻ ሓይሊ ኣለኒ ኢሉ ክመክሓልካ ዝፍትን ንሱ ትሕቴኻ ክገብሮ እየ ኣነ። ንሱ ትሕቴኻ ይኹን፣ ንሱ ኣገልጋሊ ናትካ ይኹን፣ ግዙእ ናትካ ይኹን ይብል ኣሎ እግዚኣብሔር ባዕሉ ማለት እዩ። ስለዚ ብሃብቲ ይበልጸኒ እዩ፣ ብሓይሊ ብጉልበት ይሕይለኒ እዩ፣ ንስልጣን እውን ስልጣን ኣለዎ እዩ፣ ካብ ነገስታት እዩ ወይ ንጉስ እዩ ወይ ከምዚ ሓላፊ እዩ ኢልካ ደይኮንካ ክትፈርሕን ክትርዕድን ዘይብልካ፣ ንስኻ ጥራይ በቲ ሕጊ ናይ እግዚኣብሔር ተመላለስ። ብድሕሪኡ ነቲ ልዕሌኻ ኮይኑ ከጓባዓልካ፣ ከፈራርሓካ፣ ጸቕጢ ክገብረልካ ዝጸንሐ ንዕኡ መሬት ከዝብጦ እዩ። ትሕት ከም ዝብል ክገብሮ እዩ፣ ክጉሕፎ እዩ፣ ክድርብዮ እዩ። ስለዚ ከምዚ ዓይነት ሰባት ክንከውን ምዃንና ፈሊጥና ነዚ ነገራት ቃላት ክነድህቦን ክንነብረሉን ይግባኣና ማለት እዩ። ምኽንያቱ ባዕሉ ጎይታና ኢየሱስ ክርስቶስ ናይ ትሕትና መገዲ ምሂርና እዩ። ኣብ ወንጌላዊ ሉቃስ ምዕራፍ 22 ካብ ፍቕዲ 24 ክሳብ 27 ድሕር ኢና ጎይታና ኢየሱስ ክርስቶስ ትሕትና ከም ዝመሃሮም ማለት እዩ። ምኽንያቱ ካባና ዝዓብስ መን እዩ ኢሎም ነንሕድሕዶም ተኸራኺሮም ነይሮም ሃዋርያት። ካባና ዝዓብስ መን እዩ? መን ናይ ዓቢ? መን ናይ እዩ ልዕል ዝበለ? እንዳበለ ክዘራረቡ ክካትዑ ምስ ጀመሩ ጎይታና ኢየሱስ ክርስቶስ ዝበሉ ኣሎ። የሕዋተይ ስምዑኒ፣ ደቀየ ስምዑኒ። እቲ ኣገልጋሊ ዝኾነ ንሱ እንታይ ክብል እዩ? ልዕል ክብል እዩ። ነቲ ንጉስ ክኸውን ወይ ድማ ልዕል ክብል ዝፍትን ከዓ ንሱ ትሕት ክብል እዩ። ኣነሲ ኢልዎም። ወይ ድማ ኣብ ሓደ መኣዲ እቲ ኮፍ ኢሉ ዘሎ ድዩ ዝዓብስ ወላ እቲ ዝቀራርብ ዝኣሰሲ? ማይ መፂኡ እግሩ ዝሓፅብ፣ ማይ፣ መግቢ ቀሪቡ ዝቕርብ እሱ ድዩ ዝዓበየስ ወላ እቶም ኮፍ ኢሎም ዘለዉ መኣዲ ዝቕረቡ እዮም ኢሉ ሓቲትዎም። ባዕሉ ከዓ መሊሱሎም። ባረካ ኣብዚኦም ክቡረት ዘለዎ ወይ ድማ ልዕል ኢሉ ዝረአ መን ኢሉ? እቲ ኮፍ ኢሉ ዝቕመጥ ኢሉ። ምኽንያቱ ክቡር እዩ ኢልካ ዓብዪ ጋሻ እዩ፣ ዓብዪ ሰብ እዩ፣ እዚ ክቕርበሉ ግባኒ እዩ፣ ስለዚ ንዝለዓል ታሕትን ከብሎ ይግባኒ ኢልካ ኢኻ ላዕልን ታሕትን ትብሎ ኣለኻ፣ ዕብየቱን ክብሩን ርኢኻ ማለት እዩ። ስለዚ እቲ ዝኣሳሲ ከዓ እቲ ላዕልን ታሕትን ዝብል ማይን መግብን ዝቕርብ ከዓ ንሱ ከዓ ኣገልጋሊ ይኾን ዘሎ። ስለዚ ኣነ ከመይ ነበርኩ ኣባኹም ወይ ድማ ከመይ ይነብር ኣለኹ ኢልዎም። ከምቲ ኣገልጋሊ እየ ዝነብር ዘለኹ ኢልዎም። ምኽንያቱ ኣነ ስልጣን ከለኒ ላዕሊ ከለኒ እንታይ ገበርኩ? እእጋርኩም ሓፀብኩ ኢሉ። የእጋርኩም ሓጸብኩ። ንጉስ ከለኹ እንታይ ገበርኩ? ተጸረፍኩ፣ ተገረፍኩ፣ ተቐጥቀጥኩ። ምኽንያቱ ስልጣን ነይርኒ እዩ፣ ስልጣን ኣለኒ እዩ። ኣነ ነቶም ዝገርፉኒ ክገርፎም፣ ክቐጥፎም ሙሉእ ሓይሊ ነይርኒ እዩ፣ ሙሉእ ስልጣን እውን ኣለኒ እዩ። እንተኾነ ግን እንታይ ኢለ? እቲ ኣገልጋሊ ጽባሕ ንግሆ ክብ ስለ ዝብል፣ ንዓኹም ኣርኣያ ክገድፈልኩም ስለ ዘለኒ፣ ልክዕ ኣነ ኣባኹም ኣገልጋሊ ኮይነ ኣገልገልኩ። ልክዕ ከምኡ ንስኻትኩም ከኣ ኣገልገልቲ ኮንኩም ንበሩ ይብል እግዚኣብሄር። ስለዚ ጎይታና ባዕሉ ኩሉ ግዜ ክምህረና ከሎ፣ ትሕትና ጥራይ ምሂርና፣ ልዕልና ኣይመሃረናን ማለት እዩ። ምኽንያቱ ንሱ ሒላብ ኣምጸ ይብል። ኣብ ወንጌላዊ ዮሃንስ እንድሕር ርኢና፣ ምዕራፍ 13 ቁጽሪ 5፣ ሒላብ ኣምጸ፣ ሒላብ ኣምጺኡ ማይ ገይሩ ነቲ እጋሮም እንታይ ገበሮም? ሓጸቦም ኢሉ። ብድሕሪኡ ቅዱስ ጴጥሮስ እንታይ በሎ? ጎይታ፣ እስኻ ንዓይ ክትሓጽበኒ፣ ኣነ ንዓኻ ዝበቅዕ ኣይኮንኩን እሞ ኣይትሓጽበንን ኢኻ ክብል መለሰሉ። ብድሕሪ ጎይታና የሱስ ክርስቶስ ከኣ ከምዚ በለ፣ ኣነ ነዚ ሓጺበካ ኣብ መንግስቲ ሰማያት ቦታ የብልካን። ርስቲ ንኽትወርስ ግደ የብልካን። ስለዚ ኣነ ክሓጽበካ ግድን ኣለኒ። ክትሕጸብ ኣለካ፣ እንተ ተሓጺብካ ግን ምሳይ ግደ የብልካን፣ ምሳይ ርክብ የብልካን ክብል መለሰሉ። እምበኣርከ ከምኡ እንድሕር ኮይኑ ጎይታይ፣ እግረይ ጥራይ ዘይኮነ መላእ ሰውነተይ ሕጸበኒ። እምበኣርከ ኣብዚ ግዜ እዚ እምበኣርከ ጎይታና እቲ እግርኻ ምሕጻብ ጥራይ እኹል እዩ ብምባል እግሮም ከም ዝሓጸቦም እዩ ዝነግረና ማለት እዩ። ንሱ ጎይታ ክንሱ፣ ኣምላኽ ክንሱ፣ ሰማይን ምድርን ገዛኢ ክንሱ፣ ትሕት ኢሉ ብርኩ ተመርኪኹ ማይ ቀሪቡ እጋሮም እናደረዘ ከም ዝሓጸቦም የርእየና ማለት እዩ። ስለዚ ኣነ ንስኻትኩም ከኣ ከምዚ ዓይነት ኢና ኣካይዳ ክንከይድን ከምዚ ዓይነት ኣነባብራን ክንነብር ይግብኣና ማለት እዩ። ምኽንያቱ ግብሪ ጽድቂ ኣብ ትሑታት እያ ትርከብ። ትሕት ኢልካ ኣጋይሽካ ክትቅበል፣ ጋሻ ዝመጸካ ከተኣሳስዮ፣ ንዝለመነካ ክትህቦ፣ ንድኹይ ዝረኣኻዮ እውን ክትሕግዞ፣ ንዝተጸገመ እውን ክትተሓባበሮን ክትሕግዞን እዩ ዝግብኣና ማለት እዩ። ስለዚ ነዚ ክንገብር ናይ እግዚኣብሔር ሰናይ ፍቓዱ ይኹነልና። ሃዋርያ ቅዱስ ጳውሎስ እውን ኣብ መልእኽቱ ናብ ቆሮንጦስ ዝለኣኸ እውን ከምዚ ኢሉ ኣሎ። ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 8 ፍቕዲ 9 ከምዚ ይብል፣ ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም። ንስኻትኩም በቲ ድኽነቱ ምእንቲ ክትህብትሙ ሃብታም ከሎ ምእንታኹም እንታይ ኮነ? ደኸየ። ንስኻትኩም በቲ ድኽነቱ ንሱ ድኻ መሲሉ ከይዱ፣ ግን ዳሕራይ እንታይ ዝኾነ? ልዑል ክብሪ ዝረኸበ፣ ንሰማያት እንዳረኣኹሞ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ከምኡ ንስኻትኩም ከኣ ጽባሕ ንግሆ ሓፍ ኢልኩም ዓቢ ክብሪ ምእንቲ ክትረኽቡ እንታይ ኮነ? ሃብታም ከሎ ደኸየ ኢሉ። ልክዕ ንስኻትኩም ከኣ ድኻታት ኢልኩም ኣይተንጸርጽሩ፣ ኣይተስተማስሉ። ጽባሕ ንግሆ እንታይ ክገብረኩም እዩ? ሓፍ ኣበርኽ ከብለኩም እዩ። ስልጣን ልዕል ኣቢሉ ክህበኩም እዩ። ኣብ መንግስቲ ሰማያት ከውርሰኩም እዩ። ብወርቂ ዝተሸለመት፣ ብደቂ ሰባት ኣተሓሳስባ ክትብጻሕ ዘይትኽእል ውርሻ ከውርሰኩም እዩ። ምኽንያቱ ትሕትና ልበሱ እዩ ዝብለና ዘሎ። ኣነ ንስኻትኩም ትሕትና ልበሱ። ወላ ኣቦታትና፣ እቶም ቅድሜና ዝነበሩ ኣቦታትና ቅዱሳን፣ እቶም ቅድሜና ዝነበሩ ቅዱሳን ኣዴታትና ትሕትናን ፍቕርን እዮም ደኣ ምሂሮምና እምበር ትዕቢትን ትምክሕትን ኣይምሃሩናን ኣየርኣዩናን። ንኣብነት ናይ ቅዱስ መቃርዮስ እንድሕር ርኢና፣ ኣቡና ቅዱስ መቃርዮስ ካብቶም መናንያን ዝኾኑ ራብዓይ እዩ። ራብዓይ መናንያን መነኮሳት፣ ካብኣቶም ራብዓይ ኮይኑ ዝስራዕ እዩ፣ ካብቶም ቀዳሞት ማለት እዩ። እዚ ኣቡነ መቃርስ፣ እዚ እቲ ክልተ መቃርስ እዮም ዘለዉ። እዚ ዓቢ መቃርስ እዚ ናይ እግዚኣብሔር ኣገልጋሊ፣ ንእግዚኣብሔር ዝተሓርየ ነበረ። ስለዚ እግዚኣብሔር ዝተሓርየ ዝነበረ ፍቕሪ እግዚኣብሔር እንታይ ኾነ? ዝተቓጸለ ነበረ። ስድርኡ እኳ ከመርዕዎ እንተሓሰቡ፣ ንሱ ግን ፍቓዱ ስለ ዘይነበረ ኣበየ። ንስድርኡ ግን ንሕና ኣቦኻን ኣዴኻን ኣኽብር ዝብል ትእዛዝ እግዚኣብሔር ከም ዘይመሃርና፣ ከም ዘይተመሃርካስ ንዓና ትጥሕሰና ኣለኻ ብምባል ስድርኡ ከም ዝለመንዎ ይነግር ኣብቲ ታሪኹ። እምበኣርከ ንፍቓድ ስድርኡ ክብል ተመርዓወ ይብል። ምስ ተመርዓወ ግን ነታ በዓልቲ ቤቱ ከይተራኸባ ስቕ ኢሉ ዝደቀሰ እዩ። ስቕ ኢሉ ዝደቀሰ። ብድሕሪኡ ዝኾነ ነገር ክጋገ ይኽእል እየ ብምባል ሓሲቡ ኸዓ ተሲኡ ኸዓ ናብ ኣቦኡ ከይዱ ደቀሰ ይብል። ኣቦኡ ኸዓ ዝወደይ ንስኻ መርዓዊ ኢኻ፣ ተመርዒኻ፣ ዝተመርዓወ ኸዓ ምስ መርዓቱ ደኣ ድቅስ እምበር ምስ ኣቦኡ ኣይድቅስን እዩ። ስለዚ ምስ መርዓትካ ከድካ እዩ ዝድቀስ። ሕጂ እዚኣ ሰበይትኻ ኣካልካ ማለት እዩ። ስለዚ ብግብረ ስጋ ክትራኸባ ይግባኣካ እዩ፣ ምኽንያቱ ቃል ኪዳን ስለ ዝኣሰርካላ እግዚኣብሔር ዝፈቐዶ ስለ ዝኾነ ምሳይ ኢኻ ትድቅስ ክብል መለሰሉ ይብል። ባርከይ ኣቦይ ኣነሲ ደሓን እሱ ተረዲእኒ ኣሎ፣ ግን ኣነ ምሳኻ እየ ክድቅስ ደልየ ኢሉ። ብድሕሪኡ ኣቦኡ ስለ ዘይፈቐዶ፣ ኣቦኡ ስለ ዘይደለየ፣ ወጢጥዎ ኣተሲኡ ሒዝዎ ናብታ መርዓት ወሲዱ ኣደቀሶ። ብድሕሪኡ እዚ መንእሰይ እዚ ስቕ ኢሉ ደቂሱ ሓደረ። ብድሕሪኡ ይቕሬታ ግበርለይ ብምባል ንመርዓቱ ኣብዚ ገዳም በጺሐ ክመጽእ እየ ብምባል ንገዳም ገሸ። ኣብ ገዳም ኮይኑ ሽዑ ናብ እግዚኣብሔር ጸለየ፣ ገዓረ። ኦ እግዚኣብሔር ኣምላኽ፣ ኣነ ከምዚ ድዩ ትምኔተይ? ከምዚ ድዩ ትነብር? ንስኻ ልብን ኮላሊትን ትምርምር ኣምላኽ ኢኻ። ናተይ ሓሳባትን ድሌትን ትፈልጥ ኢኻ። እዚ ነገር እዚ ግን ከመይ ድኸውን ደሎ? ኣነ ንስድራይ ምእንትን ከኽብር፣ ነቲ ቃልካ ዝጸሓፍካዮ ትእዛዛት፣ ኣቦኻን ኣዴኻን ኣኽብር ዝብል፣ ንዕኡ ምእንትን ንኸይጥሕስ ክብል እዚ ነገር ዝፈጸምክዎ፣ ግን ድሌት ናተይ ንስኻ ትፈልጦ። ኣነ ክምርዖ ኣይደልን እየ፣ ምስ ሰበይቲ እውን ክድቅስ ኣይደልን እየ። ኣነ ንዓኻ ንኸመስግን መኒነ ክነብር ደኣ እምበር፣ እዚ ድሌተይ ኣይኮነን። ስለዚ እዚ ነገራት ደኣ ከመይ እዩ ዝዋዛበረኒ፣ ዝተሓዋወሰኒ ዘሎ ክብል ናብ እግዚኣብሔር ጸለየ ኢሉ። ብድሕሪኡ እምበኣር እግዚኣብሔር መለሰሉ፣ ኣጆኻ ፍቑረይ፣ ኣነ ምሳኻ ስለ ዘለኹ፣ ንስኻ ምሳይ ስለ ዘለኻ፣ ሓንቲ ትኸውን ኢኻ፣ ነቲ ዝበልካዮ ክፍጸም እዩ። ሕጂ ንስኻ ብህድኣት ቀሲንካ ጥራይ ተመለስ። እቲ ነገር ከምቲ ዝበልካዮ ክኸውን እዩ። ንስድራኻ ተፋኒኻዮም፣ እንታይ ግበር? ያላ ውጻእ ንገዳምካ ብምባል እዚ ብስራት ዝሃቦ። ብድሕሪኡ ንገዝኡ ተመልሰ። መርዓት መይታ ጸንሐት። እንታይ ኮይና መይታ? መን ቀቲልዋ? ስለዚ እዛ መርዓት እዚኣ ብፍቓድ እግዚኣብሔር እያ መይታ። ምኽንያቱ ቃል ኪዳንካ ክቡር ስለ ዝኾነ እንድሕር ፈቲሕዋ ናብ ካልእ ሰብኣይ ትኸይድ ኣላ፣ ፍትሕካ ኣይፍቀድን እዩ። ሰብኣያ ወይ ሰበይቱ ፈቲሑ ናብ ካልእ ዝምርዖ ንሱ ዘማዊ እዩ ቅድመይ እዩ። እዚ ስለ ዝብል እግዚኣብሔር ነታ ጓል እቲኣ እውን ናብ እንታይ ክሰዳ ኣይደለየን? ናብ ዝሙት፣ ናብ ክፍኣት፣ ናብ ሓጢኣት ክሰዳ ኣይደለየን። እዚ ስለ ዝደለየ እግዚኣብሔር ከዓ እምበኣርከ እዚ ሰብዚ ድሌት እዚ ክምናን ካብ ኮነ ንሳ ክወዛ ኣለኒ። ናብቲ መንግስተይ ኣበር የብላን። ምኽንያቱ ቃል ኪዳና እያ ዘላ። ሕማቕ ስለ ዘይገበረት ንዓኣ ክወዛ ኣለኒ ከይትራኸስ ኢሉ እግዚኣብሔር ወሰዳ እዩ። ብድሕሪኡ ኣቦ ኣብዚ ግዜ እዚ እምበኣርከ እቲ ምስጢር ተረድኦ። መን? ኣቦኡ ነቲ መንእሰይ፣ ነዚ ኣቦና መቃርዮስ። ኣቲ በዓልቲ ቤተይ፣ ሕጂ ድዩ ደኣ ዘኪረዮ እቲ ነገር? እግዚኣብሔርሲ ብሕልሚ ተገሊጹስ፣ ወዲ ክትወልድ ኢኻ፣ ኣቦ ብዙሓት ክኸውን እዩ ዝበለኒሲ፣ ንኽምርዖ ዘይኮነስ፣ እንታይ ኢሉ? ንሱ መናንያ መነኮስ ኮይኑስ፣ ብዙሓት ህዝቢ፣ ብዙሓት መንእሰያት ንኽምህር፣ ንእግዚኣብሔር ዘገልግሉ መምህር ንክኸውን ደኣ እምበር፣ ብውላድ ብግብረ ስጋ ተራኺቡ ውላድ ንኽወልድ ኣይኮነን ሕጂ ተረዳእኒ ኢሉ። ምኽንያቱ ነታ በዓልቲ ቤቱ ዝቐተላ እግዚኣብሔር ደኣ እምበር ካልእ ክቐትላ ኣይክእልን ኢሉ። ስለዚ ስለ ተረዲኦ ተጸንሐ፣ ብድሕሪኡ እቲ መንእሰይ ምስ ተቐበለ፣ ምስ መጸ፣ ይቕሬትኦም ሓተቱ። ኣብ ብርኩ ተደፊኦም፣ ኣብ መሬት ተደፊኦም ከኣ፣ "ይቕረ በለና ዝወደይ በዲልናካ። ምኽንያቱ ንሕና እግዚኣብሔር ገሊጽልና ነይሩ፣ መልኣኽ ገይሩ። ኣቦ ብዙሓት ክኾኑ ይቦኹም ምስ ወለዳስ ንሕና ብግብረ ስጋ መሲልና፣ ብመንፈስ ኣይመሰለናን። እንተኾነ ግን እቲ ሓቂ ሕጂ ተረዲእና እሞ ፍቓድካ ደስ ዝበለካ ግበር" ብምባል ንሳቶም ከኣ ፈጸሙሉ። ልክዕ እቲ እግዚኣብሔር ዝበሎ ከኣ ከም ዝሰመረሉ ተረድአ። እምበኣርከ እግዚኣብሔር እንኳዕ ገለጸልኩም፣ ኣነ ፍቓደይ ደኣ ምናንያ በረኻ ምኻድ እዩ። ስለዚ እንኳዕ ተረዳእኩም፣ መርቑኒ፣ ይኸይድ ኣለኹ ብምባል ከደ። እዚ ኣቦ እዚ እምበኣርከ ገዳም ምስ ከደ፣ ኣብ ሓንቲ ገዳም ይቕመጥ ነይሩ እሞ ኣብ ጥቕኡ ንእሽተይ ዓዲ ነበረት። ንእሽተይ ዓዲ ነበረት። ብድሕሪ እቶም ንእሽተይ ዓዲ ዝነበረት ነቲ መነኮስ፣ ነዚ መነኮስ እዚ ድቁና ካህን ስለ ዝበጽሐ መነኮስ ከሎ፣ ብድሕሪኡ እምበኣርከ ቤተክርስትያን ኣብዚኣ ኣላትና፣ ሰሪሕና ኣለና። ካህን ካብ ዘይብልና፣ እዞም ኣቦ እዚኦም ቅዱስ ቁርባን ምእንቲ ከብሉናስ ክቕድሱልና እንዶ ንለምኖ ብምባል ከይዶም ለመንዎ። ንሱ ኸኣ እንታይ ኢሉ? ፍቓድ እግዚኣብሔር፣ ናይ እግዚኣብሔር ስራሕ ዝኾነ ደሓን ጸገም የለን። እንተ እቲ ምንባር ኣብዛ በዓተይ፣ እንተ እቲ ቅዳሴ ግን ክመጻኩም እየ። እንዳቐደስኩ ኣቐዲሰ ቅዱስ ቁርባንኩም ሰሪዐ ሂበ ናብ በዓተይ ይምለስ፣ ደሓን ጸገም የለን። ኣብ ጥቓኹም ስለ ዝኾንኩ ከምዚ ክገብር እየ ምባል እምበኣርከ እዚ ኣቦ እዚ ተስፋ ሃቡ። ልክዕ ከምኡ ገይሩ ኸኣ የገልግሎም ነበረ። እምበኣርከ ኣብዚ ግዜ እዚ እምበኣርከ ሰይጣን ፈተኖ። ሰይጣን እምበኣርከ በዚ ሰብዚ ስለ ዝቐንአ፣ ስለ ዝሓረቐ፣ ስለ ዝተቖጥዐ ከምዚ ገበረ። ሓንቲ ጓል ወይ ሓደ ወዲ እንታይ ገበሩ? ዕርክነት ተተሓዙ። ከምዚ ሕጂ ንፈልጦ ግዜ ዓርከይ ዓርከይ ብዘይ መርዓ ዝገብርዎ ከምኡ ብዕርክነት ይነብሩ ነበሩ። ብዕርክነት እናነበሩ ከለዉ እታ ጓል ጠነሰት። እታ ጓል ስለ ዝጠነሰት ነቲ መንእሰይ ነገረቶ። ስድራኣ ኣይፈልጡን እዮም፣ ስድርኡ ከዓ ኣይፈልጡን እዮም። እስቲ ሓወይ፣ እሞ ኣነ ጠኒሰ ኣለኹ። ስለዚ እቲ ጥንሲ ከይተፈልጦ ከሎስ ሽማግለ ናብ ገዛ ልኣኽ እሞ መርዓ ክንገብር። ምኽንያቱ ስድራይ እንድሕር ፈሊጦም ብዘይ ፍቓድ እግዚኣብሄር፣ ብዘይ ክቡር መርዓ፣ ብዘይ ንሕና ዘይንፈልጥዎ ብደገ ደገ ጠኒስኪ መጺኺ ኢሎም ክንጽሉን ክቕጥቅጡን ክሰጉን እዮም። ኣነ ሕማቕ ምእንቲ ከይረክብ ንስኻ ትፈትወንን ተፍቅረንን እንተኾንካ በቃ ስድራኻ ልኣኮም ብምባል መለሰትሉ ወይ ድማ እዚ ኣማኸረቶ። እምበኣርከ እዚ ግዜ እዚ እምበኣርከ እዚ መንእሰይ ተቖጥዐ። እንታይ ትብሊ ኣለኺ? ኣነ ንእሽተይ እየ፣ መንእሰይ እየ። ኣነ ንስኻትክን ከዓ፣ ኣነ ንስኽን ከዓ ብዕርክነት ኢና ደኣ ንጓዓዝ ነይርና ደኣ እምበር ንሓዳር ኢልና ሓሲብና ኣይንፈልጥን። ስለዚ ኣነ ከዓ ሓዳር ገለመለ ዝበሃል ኣብ ርእሰይ የለ፣ ሓሲበ እውን ኣይፈልጥን እየ። ስለዚ እዚ ነገር እዚ ኣነ ኣይቅበሎን እየ። ዘጥነሰኪ ድለዪ ክብል መለሰላ። ዘጥነሰኪ ሰብ ድለዪ፣ እዚ ጥንሲ ናተይ ኣይኮነን፣ ኣይቅበሎን እየ ብምባል መለሰላ። እንታይ ትብል ኣለኻ? የፍቅረኪ ኢልካ፣ ይፈትወኪ ኢልካ፣ ክንደይ ዓመታት ምሳይ ኮለል ከም ዘይበልካስ፣ ሕጂ ከምዚ ምስ በልኩኻ እዚ ክትብለኒ ብምባል ኣንጸርጸረት። ስኢልኪ ተንጸርጽሪ። ኣነ ነግረኪ ኣለኹ፣ ኣይቅበለክን እየ። ግን እንታይ ክገብረልኪ እየ? ከማኽረኪ እየ ኢልዋ። ኣነ ከማኽረኪ እየ፣ ስምዒ። ስኢልኪ ትብከዪ፣ ስምዕኒ። ኣነ ከም ዘይምርዓወኪ ነግረኪ ኣለኹ፣ ስኢልኪ ትገዓሪ፣ ኣይኣምነልክን እየ። ዘዘይኣምነልኪ ከዓ ዋላ ሓንቲ ዝግድደኒ የለን። ስለዚ ኣነ ግን ከማኽረኪ፣ እዚ መነኮስ ኣብዚ ገዳም እዩ ዝቕመጥ። ኣብዚ ገዳም ከዓ ንበይኑ ኣብ በዓቲ እዩ ዝቕመጥ። ካልእ መነኮስ የብሉ፣ ካልኣይ የብሉ፣ ሳልሳይ የብሉ። በይኑ እዩ ዝቕመጥ። ንስኺ ከዓ ልክዕ ከምቲ ስድራና ዝገብርዎ፣ ኣነ ዕንጨት ወፍር፣ ግራት ወፍር፣ ከምኡ ንስኺ ከዓ በይንኺ ዕንጨት ትወፍሪ። ዕንጨት ትወፍሪ እሞ ብኡ በቲ ከባቢ ናቱ ውዒልኪ ትምለሲ። ብድሕሪኡ እዚ ሰብኣይ እዚ ዓሚፅኒ ኢልኪ ንስድራኺ ትነግርዮ። ብድሕሪኡ ስድራኺ ክእምንዎ እዮም። ብድሕሪኡ እሱ ይእክበኪ ይጥርንፈኪ ብምባል መለሰላ። እዚ ቃልካ ካልእ መልሲ የብልካን። በቃ እዚኣ ከም ሓሳብ ኣማኺረኪ ኣለኹ፣ ተተቐበልካ ጽቡቕ፣ ዘይኮይኑ ግን ካብ ሕጂ ንየው ኣይፈልጠክን እየ ብምባል ገዲፍዋ ከደ። ኣብዚ ግዜ እዚ ጓል ኣንጸርጺራ እናበኸየት ከደት። ሱቕ በለት፣ ዋላ ሓንቲ ኣይተዛረበትን። ከብዳ ምስ ተፈልጠ ሽዑ ስድራ ፈለጡ። ስድራ እንትፈለጡ ኣቦኣ ኣብቲ ግዜ እቲ ሓያል ነበረ ይብል። ሓያል ስለ ዝነበረ ኣቦኣ፣ እዚ ሰብዚ ዘጥነሰኪ ተነጊርክኒ ጽቡቕ፣ ተዘይኮይኑ ክቐትለኪ ኢልዋ። ምኽንያቱ ኣብ ዓሌትና ሙሉእ ብደገ እያ ጠኒሳ ዝመጸት ጓል ኣንስተይቲ የብልናን። ስለዚ ኣብ ጓለይ ክረአ ኣይደልን እየ። ስለዚ ሰብ ከይፈለጠ ከሎ ክቐትለኪ እየ፣ ወይ ድማ እቲ ዘጥነሰኪ ንገርኒ፣ ይስደድ ይመርዓወኪ፣ ተዘይኮይኑ ክቐትለኪ እየ ብምባል፣ ዘጥነሰኪ ዘይነጊርኪ ክቐትለኪ እየ ብምባል ኣፈራርሓ። እምበኣርከ ነቦኣ ትፈልጦ ስለ ዝነበረት ሓያል ምዃኑ፣ እዛ ሰበይቲ እዚኣ፣ እዛ ጓል እዚኣ ኣማራጺ ስለ ዘይብላ፣ ነቲ እቲ ኣፍቃሪኣ ወይ ድማ እቲ ዓርካ ኮይኑ ዝነብር ዝነበረ ዘማኸራ ሓሳብ ክትፍጽሞ ተገደደት። እምበኣርከ ኣቦይ፣ ኣነ ተሰኪፈ ፈሪሐ፣ ምኽንያቱ ምስቲ ናቱ ዝና፣ ምስቲ ዕቤቱ፣ ምስቲ ስልጣኑ፣ ምስቲ ክብሩ ዘይከይድ ስለ ዝኾነ እየ ተሰኪፈሉ እምበር፣ ንዓይ ዝዓመጸኒ እቲ ኣብ ገዳም ኣብቲ በዓቲ ዝነብር መነኮስ መቃርዮስ ዝተባህለ መጺኡ ኣብዚ ቅዱስ ቁርባን ዘቕርበና ንሱ እዩ ዓሚጽኒ። ዕንጨት ኢለ ከምጽእ ኢለ ምስ ኸድኩ ኣብኡ ረኺብኒ፣ ንበይነይ ረኺቡ ብሓይሊ ዓሚጽኒ። ብድሕሪኡ ኣነ ኸዓ ጥንሲ ሒዘ ክትብል መለሰትሉ። እምበኣርከ እዚ ኣቦ እዚ ከመይ ነይሩ? መን ርኢኪ? ብኸመይ ምኽንያት ከይበለ ደቁ ኣጓዝ ነይሮሞ፣ ደቁ መንእሰያት ሒዙ ትኽ ኢሉ ናብቲ ገዳም በዓቲ ከደ። ከይዱ ነቲ መነኮስ ናብኡ እናተመላለሰ ዘገልግሎ ሓደ መንእሰይ ነበረ። እቲ መንእሰይ ከዓ እንታይ ይገብር ነበረ? ኣቡነ መቃርዮስ ንግዜ መሕለፊ ኢሉ ጀምቢል ይሰፊ ነይሩ። ነዚ ጀምቢል ከዓ እቲ መንእሰይ ይሸጠሉ ነይሩ። ሸይጡ መፂኡ ከዓ እቲ ውፅኢት ይህቦ። እቲ ውፅኢት ምስ ሃቦ ከዓ ንቤተክርስትያን ይገዝኣላ ነይሮም እቶም ኣቦ። እዞም ኣቡነ መቃርዮስ ነታ ቤተክርስትያን ይገዝእዋ፣ ይሽልምዋ። ስእሊ ዘድልያ ትኾን ስእሊ፣ ጨርቂ መርቂ ዘድልያ ትኾን ጨርቂ መርቂ እናገበሩ፣ ከምኡ እናገበሩ እናሸጡ ነታ ቤተክርስትያን የፀብቕዋ ነበሩ እሞ፣ ብድሕሪ እዚ መንእሰይ እዚ ኣብኡ ፀንሐ ምስኡ። ብድሕሪ እዚኦም እዞም ኣቦ፣ እዚ ርጉም ኣቦ ምስ ደቁ መንእሰያት መፂኡ፣ ኣታ ናይ እግዚኣብሔር ሰብ ዘይኮንካ ናይ እግዚኣብሔር ሰብ ኢልካ ሰባት እተታልል፣ እስኻሲ ካህን ክትመስል መስቀል ሒዝካ፣ ኣገልጋሊ ክትመስል ቅዱስ ቁርባን ንህዝቢ ትቐብል፣ ግብርኻ ግን ክፉእ፣ ጽቡቕ ግብሪ ዘይብልካ፣ ነዛ ሕጫል ጓለይ ከተበላሽዋ ከመይ ርእስኻ ዝሓስብ፣ ሕማቕ ዝሓሳብ ኣብ ርእስኻ መጸልካ፣ ኣታ ክፉእ ግናይ፣ ሕጂ ጉድካ ተፈሊጡ እዩ፣ ሕለፍ እናበለ እንዳቐጥቀጠ እንዳቐጥቀጠ ወሰዶ። ብድሕሪ እዚኦም ኣቦ እዚኦም ኣይመለሱን። ሕጂ ናበይ ኢና ክንመጽእ? ናብ ትሕትና ኢና። ኣይመለሱን። እቲ መንእሰይ ግን ሓረቐ። ምኽንያቱ ናይ እቶም ኣቦ ቅድስና ክፈልጥ ስለ ዝነበረ ሓረቐ። ኣቦና መቃርዮስ ኣይትምልሱን ዲኹም? ስለ ነብስኹም ከ ኣይትካትዑን ዲኹም? እዋ ዘይገበርኩሞ ኣነ እንዴ ዝፈልጠኩም? ኣነ እንዴ ጀሚርኩም ትሸየጥ? ንከተማ እኳ ዘይትወርዱ፣ ሰበይቲ እኳ ሰላም ዘይትብሉ፣ ብጀካ ኣብታ ቤት መቕደስ ብመስቀልኩም ተዘይኮንኩም ሲ ብኢድኩም ሰላም ኢልኩም ዘይትፈልጡስ ከመይ ጌርኩም እዚ ነገር እዚ ተቐቢልኩም ወሰድኩም ትኸዱ ኣለኹም? ደሓን ዝወዲ ኣይትሸገር፣ ሱቕ በል ጥራይ። እዚ ነገር እዚ እንድሕር ዘይገበርኮ ተኾይነ እግዚኣብሔር ከውፅኣኒ እዩ። ገረ እንተኾይነ ከዓ እግዚኣብሔር እቲ ሓቂ ክፈርድ እዩ። ስለዚ እዚ ነገር እዚ ናይ እግዚኣብሔር ስራሕ እዩ፣ ኣይትጨነቕ ኢልዎ። ምኽንያቱ ይቕጥቀጥ እዩ ዘሎ፣ ብበትርን ገለን እዮም ዝገርፍዎ ዘለዉ። ኣይትጨነቕ፣ ብዛዕባ ስቓይ ከዓ ንዓይ እዩ። ስለዚ ኣነ ክጾር እየ። ኣይትጨነቕ ደሓን ዝሓወይ፣ ኣይትጨነቕ፣ እስኻ ኣይትሸገር፣ ኣይትጨነቕ። ጥራይ እተን ጀምቢል ከይድካ እንዳሸጥካ ጥራይ ነታ ቤተክርስትያን ሞባእ ኣውድቐለይ፣ ብጸሎት ጥራይ ደግፈኒ እምበር ብዛዕባይ ኣይትሸገር፣ ኣይትጨነቕ፣ እግዚኣብሔር ባዕሉ ሒዝዎ ኣሎ ብምባል እናተቐጥቀጠ ከደ እዩ። እናቐጥቀጡ ወሲዶም ኣብ ገዝኦም ገዛ ፈልዮም ኣብኡ ኣሲሮም፣ ኢዱን እግሩን ኣሲሮም ንጎን ምሸት እንዳጎረፉ እቲ ሓቂ ተዛረብ እንዳበሉ ቀጥቀጥዎ። ኣይመለሰን ግን ንሱ። ንሱ ምስ እግዚኣብሔር ተዛረቡ። ወእግዚኣብሔር እዚ ነገር እዚ ከመይ እዩ? ንስኻ ትፈልጥ ኢኻ ኩሉ ነገር። እቲ ሓቂ እንዶ ብርሃዮ። ከመይ እዚ ነገር እዚ? ኣነ ተዛሪበ እንታይ ገብሩ እዮም? ኣይስማዕን እየ። ክኣምኑ ይኽእሉ? ኣይክእሉን እዮም። ምኽንያቱ እሶም ያው ጓሎም ጠኒሳ ከም ዘላ እዮም ዝርእዩ ዘለዉ። ስለዚ ወላ እንተተዛረበ ወላ እንተተማጎተ እሱ ክእመን ኣይክእልን እዩ። ጓና እዩ ንዕኦም። ስለዚ ንዕኡ ምዝራቡ ትርጉም ስለ ዘይብሉ ንሱ ከዓ ልክዕ ነቲ ናይ እግዚኣብሔር ግብሪ ስለ ዝፈልጥ እግዚኣብሔር ፍትሓዮ ተዛሪበ ደምፀ ለውጢ የለን ኢሉ ምስ እግዚኣብሔር ጥራይ ይዛረብ ነይሩ። ብድሕሪኡ ዝኾነ ድምፂ ዝኾነ ቃል ስለ ዝሰኣንሉ መሃረምቲ ሰችዎን ረብሪቦም ኣብቲ ገዛ ዓፅዮም በቃ ብጥሜት ኣየብልዕዎ የስትይዎ ብጥሜት ልቡ ምስ ጠፍኦ ገለ ተተዛረብ እናበሉ ኣብኡ የሳቕይዎ ነይሮም። ብድሕሪኡ እዚ መንእሰይ እዚ ሓደ ሓሳብ ሓሲቡ መፀ። ስምዑ ኢልዎም፣ እዚ ትገብሮ ዘለኹም ቅኑዕ ኣይኮነን። ብዝኾነ ግን ኣነ እዞም ኣቦ እዚኦም ኣነ ክወሓሶም እየ። እንድሕር ጠፊኦም ኣነ ኣብ ክንድኦም ይግረፍ ይቕተል። እንድሕር ሃልዮም ከዓ ልክዕ እታ ጓል ትሕረስ፣ ኣነ ምስኡ እንዳሓገዝኩ ኩሉ እቲ ዝግበራ ሽልማት እቲ ዘድልያ ንስኻትኩም ትሓትዎ ንሽልም፣ ኣነ ምስኦም ኮይነ ክሕግዞም። ስለዚ ኣነ እዚ ኣቦ እዚ ኣነ ክወሓሶም ብምባል እቲ መንእሰይ ተዛረበ። ትዛረቦ ዘለኻ ርዳእካ ዶ ኢሎሞ። ንስኻ እኮ ብህይወት ኢኻ ትሓልፈሉ ዘለኻ። እዚ ሰብ እዚ መነኮስ እዩ፣ ሰደድናዮ። ገዳም ገዳም ህልም ኢሉ ክጠፍእ እዩ። ብድሕሪኡ ንስኻስ ክትመውት ተቐተልናካ ጽቡቕ ዶ ኢሎሞ። በቃ ተቐቢለ ኣለኹ። እዞም ኣቦ እዚኦም እዚ ነገር እዚ ከም ዘይውዕልዎ ኣነ ርግጸኛ ስለ ዝኾንኩ ተቐቢለ ኣለኹ፣ ወላ ይምት ተቐቢለ ኣለኹ ኢልዎም። ብድሕሪኡ ፈርም ኢሎም ወረቐት ኣፈሪሞም ነዚ ኣቦ እዚ ሃብዎ። ነቦኡ ሒዞም ናብ ገዳም ተመልሱ፣ ናብታ በዓቶም ማለት እዩ። ኣብታ በዓት ተመሊሶም ጀምቢሎም እናሰፍሑ፣ ስምዓ እንዶ ኣቦ፣ ቁሩብ ኣይትከራኸሩ እንዲኹም፣ ኣይትምለሱ እንዲኹም? ደሓን ናይ እግዚኣብሔር ስራሕ እዩ ዝወደይ፣ ጥራይ ናይ ጀምቢልና ንግበር። ኣነ ክሰፍሕ እየ፣ ንስኻ ትሸጠለይ። ምኽንያቱ ቆልዓ ክውለድ እዩ፣ ክዳን ክንጎሎ ኢና፣ ናይ ጥምቀት ኣሎ፣ ነታ መርዓት እውን ከምኡ ክንሽልማ ኢና። ዋዕ ውዒልኩሞ ዲኹም ኣቦ? ዋዕ ወድኻ ምስ ተባሂለ፣ ወድኻ ድሕር ተባሂለ እኮ ቻ ወደይ እዩ በቃ። ድሕር ንስኻ ጥኒስካ ተባሂላ በቃ ናተይ እዩ። እንታይ ደኣ መን ደኣ ክምስክረለይ፣ መን ዝረኣየለይ? በቲ ናቶም እምነት ኢና ንኸይድ። ጸገም የለን፣ ተቐቢለ ኣለኹ ኢልዎ። ገሪምዎ እዚ መንእሰይ፣ ደው ኣልኩሞ ከለኹም ደሓን በቃ ተቐቢለ፣ ጸገም ዝበሃል የብሉን፣ ተቐቢለ ኣለኹ፣ ናትካ ኢሎምኒ እዮም ብምባል ጀምቢሎም እናሰርሑ ክሽቅጡ ጀመሩ። ብድሕሪኡ ሕርሲ ተታሕዘት። ሕርሲ ተታሕዘት። እዞም ኣቦ እዚኦም ተዛሪቦም ድዮም? ኣይተዛረቡን። ትሕትና ገይሮም እዮም ስቕ ኢሎም ዘለዉ ማለት እዩ። ስለዚ ፈታሒ ጸገማት ሽግራት እግዚኣብሔር ምዃኑ ኢና እዚ ታሪክ እዚ መፂናዮ። ስቕ በሉ። ብድሕሪኡ ሕርሲ ተታሒዛ ሕክምና ወሰድዋ። ክትሓርስ ደለየት። ቆልዓ ብየን መፀ? ብመዓኮር መፀ። እግሩ ንድሕሪት፣ እግሩን ርእሱን ብሓንሳብ ብመዓኮር መፀ። በል ተበልካ፣ ኡይ ተበለ፣ ኡይ ተበለ፣ በየን ክውለድ? ብድሕሪኡ ዶክተር ተራእየ፣ ተገምጢሉ ከም ዝመፀ ፈለጠ ማለት እዩ። እሞ ኣቦታት፣ እዚ ቆልዓ ብመዓኮር እዩ መፂኡ። ስለዚ ክውለድ ኣይክእልን እዩ፣ ኣፀጋሚ እዩ፣ ኣሸጋሪ እዩ። ስለዚ ቁሩብ ንተዓገስ፣ ዝተገምጠለ ቁሩብ ንተዓገስ ብምባል ተፀበዩ። ጓል ኣብ ሕርሲ ስለ ዝበፅሐት፣ ስለ ዝወረደ፣ ኣብ ማህፀና ስለ ዝወረደ፣ ኣውያት ኣውያት ኮነ ቃንዛ ገበረላ። ኣውያት ኣውያት ክልተ ጨደደታ። ብድሕሪኡ እቶም ጎረባብቲ፣ ኣቱም ሰባት፣ መርገም ደኣ ከይህልወኩም፣ ወይ ጌጋ ደኣ ጌርኩም ከይትኾኑ፣ እዞም ካህን ደኣ ዘገበሩ ከይኮኑ፣ እዛ ጓልኩም እስከ ጽቡቅ ጌርኩም ሕተቱ ብምባል ጎረባብቲ ነቶም ስድራ ቤት ሓተትዎም። ብድሕሪኡ እቶም ስድራ ቤት ናብታ ገዛ ናብቲ ሕክምና መጺኦም፣ ኦ ጓለየ፣ ኣብ ጸገመ ወይ ዝተጋገኸዮ ከይህሉ፣ እንታይ ደኣ እዚ ሓጢኣት እዚ ደኣ ካበይ መጺኡ? እዚ ክፋእ እዚ ካበይ መጺኡ ደኣ? እንታይ ደኣ ገበር? ክትመት እኳ ኢኺ ብምባል እዚ ነገር እዚ ተዛረብዋ እሞ ብድሕሪኡ፣ እወ፣ ኣነ ንእግዚኣብሔር በዲለ ኣለኹ፣ ሕማቕ መዓልቲ ውዒለ በዲለ ኣለኹ፣ ተጋግየ ኣለኹ። ምኽንያቱ ዘጥነሰኒ እዞም ኣቦ እዚኦም ኣይኮኑን፣ እዞም ኣቦ እዚኦም ጻድቕ እዮም። እዞም ኣቦ እዚኦም ከምኡ ዓይነት ሰብ ኣይኮኑን፣ ጻድቕ እዮም። ኣነ በዲለ ኣለኹ፣ ዘጥነሰኒ ሓደ መንእሰይ እዩ። ንሱ ስለ ዘይኣመነለይ፣ ንሱ ስለ ኣይኣምነልክን እየ ስለ ዝበለኒ፣ ነዚ ነገር እዚ ስለ ዘማኸረኒ፣ ደኣ እየ ውዒለ እምበር፣ እዞም ኣቦ እዚኦም ኣይወዓልዎን ብምባል እዚ ነገር እዚ መለሰት። እዚ ነገር እዚ ምስ ተመለሰት እምበኣር፣ እቲ ቆልዓ ተገምጠለ እዩ። እቲ ቆልዓ ተገምጠለ፣ ብማዕኮር ዝነበረ በየን መጸ? ብርእሲ ተመልሰ እዩ። ተመሊሱ ብኢዳውን ብርእሱን ተቐልቂሉ ወጸ እዩ። ብንቡር ተወልደ እቲ ቆልዓ። ስም እግዚኣብሔር ዝኸበረ ዝተመስገነ ይኹን። ስለዚ ቅንዕና ናይዞም ኣቦ እዚኦም በዚ ተፈልጠ ማለት እዩ። እንታይ ስለ ዝገበሩ? ኣብኡ ኢና ክንመጽእ። ዓቕሊ ገይሮም ስቕ ስለ ዝበሉ እዮም። ትሕትና ገይሮም ጸጥ ስለ ዝበሉ እዮም ማለት እዩ። ስለዚ እዚ ስለ ዝገበሩ እግዚኣብሔር በዓል እንታይ ገይሩ? እቲ ነገር ተፈተ። ብድሕሪኡ መጺኦም ስድራ ቤት ይቕሬታ ሓተትዎ። ይቕሬታ ምስ ተሓተ ኩሉ ነገር ሽዑ ምስ በርሃሉ፣ ካብኡ ሽዑ ካብ ዓዲ ምንባርሲ በረኻ ጽምዋ ሰብ ዘይብሉ ምንባር ሓይሽ ምንባር ሽዑ እዞም ኣቦ እዚኦም ኣርሒቖም ጠፍኡ። ብኸምዚ ቅንዕና ኣረጋጊጾም ጠፍኡ። ስለዚ ናይ እግዚኣብሔር ስራሕ ከምዚ ደኣ እዩ እምበር ባዕልኻ ስለ ዝተኸራኸርካ ኣይኮነን። ወይ ሰባኺ ወንጌል ተባሂሉ ስለ ዝተማጎተ ኣይኮነን። ወይ ድማ ካህን ተባሂሉ ስለ ዝመከተ ወይ ድማ ጳጳስ፣ ሊቀ ጳጳስ ስለ ዝተዛረበ ስለ ዝገዓረ ኣይኮነን። እንታይ ደኣ ህድእ ኢሉ እንድሕር ተጸቢቡ ናይ እግዚኣብሔር ፍቓድ ይኹን ኢሉ ዓቕሊ እንተገበረ ደኣ እምበር ከምዚ ዓለምና ዝናወጾ ዘለኹም ኣይኮነን። እምነታት ሕጂ ትሪእዎ ኣለኹም ከመይ ይከፋፈል ኣሎ። ስለዚ ጳጳሳት ስለ ዝተዛረቡ፣ ሰባኺ ስለ ዝተዛረቡ ኣይኮነን። እንታይ ደኣ ሃዲኡ ዝዛረብ እግዚኣብሔር ባዕሉ ይፈትሓሉ። ንእግዚኣብሔር ኢልካ ከተገልግልካ እንድሕር ወፂእካ ንምንታይ እግዚኣብሔር ዘይትምኮስ? ንምንታይ ኣብኡ ዘይትጽጋዕ? ኣብኡ ዘይትእመን? ድሕር ቅድስቲ መሪና ሪናያ እኮ ኣብ ታሪኻ እውን ኣሎ እኮ፣ ኣብ ቪድዮ፣ ኣብ ቴሌቪዥን እኮ ሪናያ። ቅድስቲ መሪና እኮ ጓል ኣንስተይቲ እያ። ንሳ ግን ልክዕ ከም ወዲ ኮይና፣ ዲያቆን ኮይና ተገልግል ስለ ዝነበረት፣ ብወዲ ይፈልጥዋ ስለ ዝነበሩ እቶም ካህናት፣ እቶም ኣብቲ ዝነበሩ ጳጳሳት፣ ብድሕሪኡ ኣብቲ ዓዲ እንታይ ኢሎም? ጓልካ፣ ወድኻ ንጓልና ኣጥኒስዋ፣ እሱ እያ ጓልካ ኣጥኒሳቶ ኢሎም ኣምፂኦሞ። ብድሕሪኡ እቲ ሊቀ ጳጳስ ኣብቲ ኣበምኔት ዝነበረ ሓላፊ ናይቲ ገዳም እንታይ ኢሉ? ሰጒግዋ እዩ እዛ ጓል። ምኽንያቱ ብወዲ ፈልጣ ዝነበረ ሰጒግዋ፣ ንዓ ከይመርመረ ከይበለ ሰጒግዋ። ንሳ ግን መርትዖ ነይርዋ፣ ነይርዋ ኣይነበራን? ነይርዋ። ካልእ ትረፍ ጡባ ክተርኢ ትኽእል ነይራ። ኣነ ወዲ ኣይኮንኩን ኣቦ፣ እንታይ ደኣ ኣገልግሎ ንእግዚኣብሔር ከገልግል ስለ ዘለኒ፣ እግዚኣብሔር በቃ ድሌት ሃረርታ ስለ ዘለኒ፣ ወዲ ኮይነ ከገልግል ኣብ ድቁና ኣብ ቤት መቕደስ ኣትየ ከገልግል ስለ ዘለኹ እየ ወዲ ኮይነ ከገልግል እምበር፣ ኣነ ጓል እየ ኢላ ጡባ መርኣየት ነይራ። እዛ ሰብ እዚኣ ግን ብኸምኡ ይበለትን። ኣቦ ዝኣኽሉ እዚ ዘረባ እዚ ዘሪቡን እዎ፣ እግዚኣብሔር ፍቓድ እግዚኣብሔር ይኹን ይስጎም ኢላ ተሰጒጋ። ኩሎም እቶም ኣብኡ ዝነበሩ ግዜ ጳጳሳት ኩሎም ፈሪሞምላ እዮም ክስጎም። እዎ፣ ውዒላቶ ተኾይና በቃ ኸላስ ትሰጎም ኢሎም ሰጒጎማ። ብድሕሪ እዛ ሰብ እዚኣ ግን ተሳቕያ ሽግርን መከራን ረኺባ ከይተዛረበት፣ ኣነ ጓል ኣንስተይቲ ትጋገ ኣለኹ ከይበለት መይታ። ብኡ በቲ ገዳማ ስለ ዝመተት፣ እቲ ቆልዓ ልክዕ ከም ወዳ ገይራ ስለ ዘዕበየቶ፣ እቲ ቆልዓ እውን ተደርቢዩላ እዩ፣ ምስኣ ዓብዩ። ነቲ ቆልዓ መነኮስ ገይራ ኣዕብየቶ፣ ምስኣ ስለ ዝዓበየ። ብድሕሪኡ መተት። ኣደይ መይታ ኢሉ ሽዑ ንዖም እቶም ገዳማት ነገሮም። ንሳቶም ከኣ ክቐብሩ ኢሎም ተመጹ። ክገንዙ ተበሉ ሽዑ እንታይ ኮይና ጸኒሓ? ጓል ኣንስተይቲ ኮይና ጸኒሓ። ሽዑ ኣውያት ኮነ። ጳጳሳት፣ እቲ ብቲ ግዜ ዝነበረ ኣበምኔት ሓላዊ ላዕለዋይ፣ ከምዚ ሕጂ ፓትርያርክ ካልእ ንብሎ ዘለና ማለት እዩ። ኩሎም እንታይ ኮኑ? ኣውያት ኮይኖም። ኦ እግዚኣብሔር ይቕረ በለና፣ ከመይ ንሕና ንዓኻ በደልና፣ ንጹህ ሰብ በደልና። እዛ ጓል ኣንስተይቲ እዚኣ ንጽህቲ ነበረት፣ ጓል ኣንስተይቲ ነበረት። ንሕና ግን ብዘይምፍላጥ እንታይ ገበርናያ? ካብዚ ገዳም ዝሰጎጉናያ። ስቓይ ጸሓይ ረኸባ፣ ቁሪ ረኸባ፣ መግቢ ስለ ዘይሃብናያ ከኣ ብጥሜትን ብስቓይን እንታይ ኮነት? ሕማቕ ሽግርን ሕለፍን ኣደዳ ስቓይን ሞትን ከኣ ኮነት። እዛ ሰብ እዚኣ ጻድቕ እያ፣ ይቕረ በለልና። ኣብ ሓጢኣትና መወዳእታ የብሉን። ስለዚ ቤትካ፣ ቤት መቕደስካ ኣርከስና ንሕና። እቲ ቅዱስ፣ ነታ ቅድስቲ ሰብ ሰጒግና፣ ንሕና ክፉኣት ከለና እቲ ቤት መቕደስካ እንተኾይና ባዕልና ተቖጻጸርና ኢሎም። ኣውዮም በኽዮም። ብድሕሪኡ ኣብቲ ሬሳ ኮይኖም እንታይ በሉ? ፍግም ኢሎም ሰገዱ። ዎ ቅድስቲ ብጽእቲ ንስኺ ርስሓት ዘይብልክን ኣበር ስለ ዘይብልክን ንጽህቲ ስለ ዝኾንኪ ክተማልድልና ይግባኣልኪ እሞ ይቕረ በልልና። ንስኺ ይቕረ ተሊልክና ንሱ እቲ ልዑል ኣምላኽ ፈጣሪ ዓለም ይቕረ ክብለልና እዩ። ንስኺ ተቐይምክና ኣይትቕረልና። ምኽንያቱ ይቕረ ተበልክልና ምግልጋልና ኮንቱ እዩ። ጵጵስና ንሃና መዓርግ ኮንቱ እዩ ኢሎማ። ምኽንያቱ ሕማቕ ፍርዲ ስለ ዝፈረድና ኢሎም። ስለዚ እዚ ግዜ እዚ ከምኡ ግበር ኣሎ ዶ? ይግበር ኣሎ እኮ እዩ። ተፈናጭሉ ከምኡ እኮ ይኾን ዘሎ። ኣብቲ ግዜ፣ ስለዚ ኣቦታትና እቶም ቅዱሳናት ግን ዘጽንሑልና ግን ትዕግስቲ እዮም ገይሮም። ጳጳስ ተሰጒጉ ስቕ ትብል። ዓቕሊ ይገብር። ባዕሉ ተዛሪቡ ይኮን ክማጎት። እግዚኣብሔር፣ ናይ እግዚኣብሔር መነኮስ እንድዩ። ናይ እግዚኣብሔር ኣገልጋሊ እንድዩ። በቃ ዓቕሊ ይገብር፣ ይጽበ። እግዚኣብሔር ባዕሉ ይፈትሓሉ ማለት እዩ። ምኽንያቱ ረታዓይ ኣፍ ኮይኑ ጉንዱስ ዝጸፊዕ ዘዛርብ እኮ መንፈስ ቅዱስ ደኣ እምበር ሰብ ብገዛእ ነብሱ ሓይሊ የብሉን እኮ። መንፈስ ቅዱስ ጉንዱስ ዘጽንዕ ዘዛርብ መንፈስ ቅዱስ እዩ። መንፈስ ቅዱስ ዘዛርብ ከሎ ግን ደቂ ሰባት ግን ባዕሎም እንታይ ገብሩ ክፈላሰፉ እዮም። ምኽንያቱ ንሕና መጽሓፍ ቅዱስ ጽቡቅ ጌርና ሸምዲድናዮ ፈሊጥና ኢና። መርሚርና፣ ኣስተውዒልና፣ ተረዲእና ኢና። ስለዚ ንሕና መንፈስ ቅዱስ ዝተመልኣና ኢና እንዳበለ ትዕቢትን ትምክሕትን ስለ ዝመጸ እዩ። ኣቦታት ግን ከምኡ ይኮነ ኣጽኒሖምልና። ንሕና ድኹማት ኢና። ኣነ እንታይ ዓቕሚ ኣለኒ? እንታይ ክገብር እኽእል? ክፍውስ ኣይክእልን እየ። እንታይ፣ ድኹም እየ። ዋላ ሓንቲ የብለይ። ትብሎ እሞ ቅርብ ኢልካ ነጸሎም ትትንክፍ ግን ትሓዊ። ቅርብ ኢልካ መስቀሎም ትሳለም ግን ትፍወስ። ከምዚ እዮም እቶም ዝመሃሩና ኣዴታትና ኮነ ኣቦታትና ማለት እዩ። እዚ ታሪኽ እዚ ገይረ እዮም ሓሊፎም። እምበር እናተኸራኸርካ፣ እናተመጎትካ፣ መርትዖታት ካልእ ካልእ እናምጻእካ መጽሓፍቲ እናተንተንካ ኣይኮነን። መንፈስ ቅዱስ ዝምራሕ እቲ ኣገልጋሊ ናይ እግዚኣብሔር ዝበሃል ብእግዚኣብሔር ይጸበ። እግዚኣብሔር ንሱ ምሕረት ክገብረሉ፣ እግዚኣብሔር ፍታሕ ክገብረሉ ብእግዚኣብሔር ይጸበ። ኩሉ ፍታሕ ብእግዚኣብሔር ይመጽእ። ወላ ናይ ቅዱስ ኤፍሬም ሴራዊ ደሪና እውን ከምኡ እዩ። እዚ ወሊድካ ከም ዝበሉ ወላ እቶም ጳጳሳት እዮም ኣሚኖም ነይሮም። ንሱ ግን እቲ ህፃን ኣምፅኣ ኢሉ እቲ ቤት መቕደስ ወህፃን ብስም እግዚኣብሔር እቲ ኣቦኻ ክትዛረብ ኣለካ ኢልዎ። ብስም እግዚኣብሔር ኣብዚ ውሽጢ ቤት መቕደስ ኣቦኻ እስከ ተዛረብ፣ ኣነ ሰባኺ ወንጌል ኣነ ሽመይ ይብለላ ኣሎ እሞ እስከ ተዛረብ ኢልዎ። እቲ ህፃን ሽዑ እንታይ ኢሉ? ኣቦይ እዚ ዘይኮነ ኤፍሬም እቲ በዓል ጀነተር ሰብ ኣገልጋሊ ወይ ድማ ተለኣኣኺ ናይ ቤት መቕደስ እዩ። ኤፍሬም እዚ ሰባኺ እዚ ኣይኮነን ኢሉ እቲ ህፃን። እዚ እንታይ ስለ ዝገበረ እዩ? ኣብ እግዚኣብሔር ስለ ዝተወከለ እዩ። ገዛ ተዓጽዩ ውዒሎሞ ኢሎም ጳጳሳት ስለ ዝኣመኑ ኣይማጎትን ኢሉ። ስቕ ኢሉ። ወእግዚኣብሔር ንስኻ ገላጺ ምስጢር ኢኻ፣ መንፈስ ቅዱስ ምሳኻ እዩ ዘሎ፣ ንዓኻ ይምልከት ኢሉ ስቕ ኢሉ። ብድሕሪ እዚ ህፃን ሒዝካ ቤት መቕደስ ኪድ፣ እቲ ህፃን ባዕሉ ክምስክረልካ እዩ ኢልዎ። ኣብዚ ግዜ እዚ ከምኡ ዝገብር መን ኣሎ? መን ኣሎ ኣብ እግዚኣብሔር ተመርኪሱ እግዚኣብሔር ክፈትሓለይ፣ እግዚኣብሔር እዩ ዝምስክረለይ ኢሉ ዝጽበ? ጳጳስ ይኹን፣ ኤጲስቆጶስ ይኹን፣ ካህን ይኹን፣ ቀሺ ይኹን፣ ዲያቆን ይኹን ማለት እዩ። ምኽንያቱ እቲ ግዜ ስለ ዝኸፍአ ኣነ ኣትሪረ ዝዛረብ ዘለኹ። ስለ ዝገረመኒ እዩ። ምኽንያቱ ምስቲ ማዕርጎም ክኸይድ ዘይክእል ነገራት ስለ ዝዛረቡ ዘለዉ እዩ። ጳጳሳት ተባሂሎም ይማጎቱ፣ ባዕሎም በቃ ይከራኸሩ። ከምዚ ዝብልዎ ዓንቀጽ ይጠዋውይዎ፣ ከም ደስ ዝበሎ ነቲ ጥቕስታት ስለ ዝጥቀሙሉ ማለት እዩ። ጳጳስ ዝኾንካ መነኮስ ማለት ኢኻ። መነኮስ ዝኾንካ ኸዓ መንፈስ ቅዱስ ምስ እግዚኣብሔር ትዘራረብ፣ ራእይ ትርኢ፣ መላእኽቲ ዝግለጹልካ፣ ምስ ብሕልሚ እግዚኣብሔር ዝዛረበካ፣ ቅድስት ድንግል ማርያም እትባርኸካ፣ መንፈሳ ምሳኻ ትሕድረልካ። እዚ እንድሕር ኮንካ ተኣምር ኮንካስ ናብ እግዚኣብሔር እዩ ትገድፎ። ሰብ ዝበልበል የጸልምካ። ቅንዕና ኸዓ እግዚኣብሔር እዩ ዝፈልጠልካ። ኣብኡ ዘይትምርኮስ። ስለዚ እቲ ክፍኣትና ገና ኣባና ኣብቶም ምእመናን ጥራይ ዘይኮነስ ኣብቶም ኣቦታትና እውን ይኸፍእ ስለ ዘሎ እግዚኣብሔር ምሕረት ክገብረልና ናይ እግዚኣብሔር ሰናይ ፍቓድ ይኹነልና። ኩላና እውን ብጸሎትን ብጾምን ክንጽመድን ብኸምኡ ክንከይድን ናይ እግዚኣብሔር ሰናይ ፍቓድና ይኹነልና። ሕራይ ንዓይ ዘይጠቅም ሓውኹም ጽን ኢልኩም ዝተሰማዕኹምኒ ኣብ ትገብሮ ጸሎትን ምህለላን እግዚኣብሔር ኣምላኽና ጽን ኢልኩም ክሰማዕኹም ናይ እግዚኣብሔር ሰናይ ፍቓድ ይኹነልና።